ሰበር ዜና ኤርትራም ስርሒት ሩስያ ዝኾነ ኣጽዋራታም ንሕወሓት ሎሚ ኣርክባታላ ትግራይን ኤርትራን ኣብ ትግራይ ከተማ ጭላ ኤርትራ ርእስ ሳቢያ ተሃንጽ ደላ ኢትዮጵያ ግን ገዛውት ያተሃንጽ ደላ ብለክ عسب شاوعيتي زوا كل العفار كن جورا إنايلو حدا العلواي بعل سلطان كل العفار لا تو سياسي ملكت ميدرت بيون نورو كاي بحرين ملك بتموت الشلا ኤርትራ ኣብ ዝርከብ ዓብይ መጻሪ ወርቅን ከምኡውን ወታደራዊ ማዕርፎ ነፈርትን ከም ሰደብ ደበም ተፈልጥሎም سلام كمي توعلو كمي تحضروا انا لما انت مدبنا كم تلمود او زعلت زي او زمحرا ميديا ازرارو تخوزن ور زعاتتن كالوت بتعم دس بلواناوي حدش تحوريتان حاورنا نكاتاتل ناخم حزلكم مصير يوم كالوت نزلو زعلت زي تسمع بتعم دس بلو حدش تحوريتان سفلاليو حسابات لو اسكعز فيديو مودات تحويركم نصرحو بحدا خوينا دما هنكاتاتلو منا قدم ذا فيديو مجمرنا كن لايك مغاركم يترسعوا سناي مكتتا ኣብቲ ትማል ምሸት ዝነበረ ምንቅጥቃጥ መሬትን መስሪቶም ዘይተነጸረ ምስልታት ከምቲ ንሪኦ ዘለና ይጋውሓሉ እዩ እቲ ምስሊ ካብ ሓቂ ዝረሓቐ እዩ እቲ ምስሊ ኣብ ትግራይ እንተይኮነስ ናይ ወፃኢ ዓዲ ብኣቆፃፅራ ፈረንጂ መጋቢት 2013 ዝተሰኣለ ምስሊ ስለዝኾነ ኣይትደናገጡ ኢኹም ኩልና ብዝኸኣልናዮ ንጠንቀቕ ትማሊ ብዘጋጠመ መሬት ምንቅጥቃጥ ኣብ ዓፋር ከባቢ በረሓለ ብዙሓት ገዛውቲ ምፍራሶምን ኣብ ሰብ እውን ጉድኣት ምብፅሑ ተሓቢሩ ወዲ 12 ዓመት ቆልዓ ምሟቱን ካልኦት 6 ሰባት ون ጉድኣት ከም ዝበፅሖም ተፈሊጡ በቲ ሓደጋ ምኽንያት ልዕሊ 43,000 ወገናት ገዛውቶም ፈሪሱ ብዘይ መጽለሊ ምትራፎም ውን ተሓቢሩ ከምዚ ዝበለ ሓደጋ እንተጋጥም ድማ ቀዳማይ ኣብ ገዛ እንተኾይና ኣብኡ ብምጽናሕን ኣብ ትሕቲ ጠረጴዛ ወይ ከዓ ኣብ ግድግዳ ብምጽጋዕ ካልኣይ ኣብ ደገ ተኾይና ድማ ካብ ህንጻታትን ካብ ዓበይቲ ዛፋትን ብምርሓቕ ካብቲ ሓደጋ ምክልኻል ከም ዝከኣል ሰብ ሞያ ይሕብሩ ሰናይ መዓልቲ ኣብ ኢትዮጵያ ናይ ኮንደም ሕጥረት ኣጋጢሙ ኣብ ኢትዮጵያ ብዓመት ካብ 270 ሚልዮን ክሳብ 300 ሚልዮን ኮንደም ዘዕድል እኳ እንተነበረ ኣብ ዝሓዝ ሰዓት ብዓመት 100 ሚልዮን ኮንደም ጥራሕ ከም ዝኣተወ እዚ ማለት ካብ ዘድሊ 400 ኣብ ጥራሕ ከም ዝሽፍን እዩ ዝተገለጸ ስለዚ ኣሕዋትና ሓትን ተጠንቀቑ ጀነራል ስተሪ ማማይ ጀነራል ማሊ ጀነራል ጀነራል ባዋይታ ጀነራል ኸ ጀነራል ኣብ ህንጻ እንተዛረቢ እሞ ህንጻ ካብለካ ኣለኹ ኤርትራ ርእስ ሳቢያ ተሃንጽ ደላ ኢትዮጵያ ግን ገዛውት ያተሃንጽ ደላ ብለካ ኣለኹ ርእስ ሰብ ክትሃንጽ ዶ ዝበለጸ ዋላሲ ገዛውት ክትሃንጽ ናስከር ርስኸ ተሰበሪ ኪዲ ልግሲ ርስኸ ተሰበሪ ኪዲ شنو ولا عم نقدر زارت حكايه تردان نزيا صيركا يا ختكيسي بطعم يحزنك بقدامك جغنا اليتيا يا هم تري ولا لهم ما تلقى عبيتي او ما قال لهم ونتات زي بطعمي لا تصلق ايفن قدمي لا يقرص خوي بالخونه نغير يسحت ولا زغل عنا ما عرف دزي يوم تساقم نور لو زنباجنا دمص نكنا انا قالسينا او غنكم كوينا نمن حدنا انا اخم حدي اي أوعيت لهزبي إرتريا أبزوان زي تجميرو زلو ركب هزبي تتناخيرون خصلن نابزل على برخن خسغاغرن نحنا تساتفتي بهراو كونفرنس اجامنا كمنوفي انتن قلصلكا ابلع الهزب تግራይን ኤርትራን አንጸላሊ ይዘሎን ቀርና አፍሪካ ካብ ዝሓመቀ ናብ ዝኸፍአ ሕምስ ምስ ዘእቱ ሓደጋ ጥፍኣት ኩናት ብሩሑቕ ንምትራፍ ብወገንና ዝከኣለና ጻዕሪ ከም እንገብር እንትነረጋግጸልካ ብወገንካ ውን وعيلك دمصخا بمسمع اجانكا كتوفن نسلام حبيرنا كنسرحن صاوعيتنا نقرب تري والله راي وياو اب كتما يوم مفراس غزا غاطيم زلو ليت مولو يحريرنا تنقطقطه እና በበዘለናዮ እንጠንቀቅ ነለናዮ ናብ ጸሎትና ፈጣር ንግበር ኩለና تري والله هاتم በጣም ከቢድ ይحالفنا ሁሉም ህዝበ ክርስቲያን ሆነ ህዝበ ሙስሊም ሁሉሃ ናብ ጸሎትና ፈጣር ንውረቅ ፈጣር ላይ የብል ነገር የለይሰን ሆነ ማለት የሚያዋጣው አሁንም ቢሆን ለአቶ ኢሳያስ መልእክት የሚደርስ ቢሆን ኑሮ የመጨረሻ እድሜ ላይ ነው ያለው አዋህደ ቀይ ባህርንም ለቀ ብትሞት ይሻላል عسب شاوعيتي زوا كل العفار كن جورا إنايلو حدا العلواي بعل سلطان كل العفار كوميشن بوليس كل العفار بين إل أحمد عسب شاوعيتي زوا كل
ዓፋር ክንገብራ ኢና ምዋሉ ፍልፍላት አቃሊሖም እቲ ኮሚሽነር ፖሊስ ክልል ነዚ ዝገለጸም ኣብ ቀረባ እዋን ምስ መራሕቲ ፖሊስ ኣባላትን ካልኦት ሓለፍቲ መንግስትን ካብ ክልል ዓፋር ዞባታት ወረዳታትን ኣብ ዝመርሖ ኣኼባ እዩ ኣብ ክልል ዓፋር 6 ዞባታት ዝርከባ እንትኾና ኮሚሽነር ፖሊስ ክልል ዓፋር ቤልኤል ኣሕመድ ድማ ሻዕብዒቲ ዞባ ድማ ኣብ ዓሰብ ከም ዘጣይሽ ገሊጾሎም ሰበር ዜና ኣብ ኤርትራ ኣብ ዝርከብ ዓቢ መጻሪ ወርቅን ከምኡውን ወታደራዊ ማዕርፎ ነፈርትን ከም ዝተደብደበ ተፈሊጦም እዚ ከም ዝለኸሎም ኤርትራ ኤስ-125 ዝዓይነቱ ኣዝዩ ዝማዕበለ ሚሳኤል ኣብ ዓሰብ ከም ዝጸመረት ድማ ተፈሊጦም ሰበር ዜና ኤርትራ ስርሒት ሩስያ ዝኾነ ኣጽዋራታ ንሕወሓት ሎሚ ኣረኪባታላ ኣብ ትግራይ ኣብ ዝሓዘ ሰዓት ንስርዓት ብልጽግና ዘነገጸ ዜና ከም ዝተሰምዐውን ተፈሊጦም እንቃለሲና ኣብ ጎንኹም ኮይና ንመን ሒዝና ንኣኹም ክንጽልይና ንመን ሒዝና ኣምላኽና ሒዝና ክንጽልይና ጦርነት ከይመጸና በህምዚ ዓይነት ቪድዮ ካ መጽ ይፈልጥ ግን ሃም ሓደ ክርስቲያን ብጣዕሚ ስለተሰምዐኒና በይዛኹም ባ ካብ ውግእን ወረ ውግእን ወፂና ሰላም ባ ንስኽ ዝሓለፈ ባ ያኽልና ናይ ሃይማኖት ኣቦታት ኣበይ ኣለኹም ንምንታይ ሱቕ መሪፅኩም በይዛኹም ባ ሰላም ንስኽ ኣቦታት ጸጣይ ትበሉ ካብዝን ላዕሊ ምንም ክብላ ይኽእሊ ካብ ዳግማይ ጦርነት ይሰውረና ኣምላኽና ድማ ነቐይሞ ከይንህሊ ብንስሓ ንመለስ ሰላም ንዓድና ሰላም ንኹሉ ሰብ በይዛኹም ንኹሉ መፍትሒኡ ጸሎት እዩ እሞ ጸሎት ኣይንቆረጽ ሓሳበይ ተደጊፍኩሞ ኣብ ኩሉ ሰብ ሼር ናገርኩም ኣባጽሕለይ ደቅና ብመስዋዕም በዚ ሓዘን የብልና ኣነ ካብ ልበይ ሓዚነ እንዲ ዕረፍተ እዚ ጽባሕ ሓዘን የብልና ዝነገርስ ኣይድገሚን ኣለና ወዶ ናብሓናድና ወለዶ ኮይና ርኺብና የን ቀሲደከለ ስሜታው ሊኾን መሰል ዓርሰ ውሳኔ ችድ ወደይ ናወላ ሸሊመን ናብ ብርሃን ነውቃዓና ህዝቢ ተተወዲኡ ዓዲ ጥሩሕም ክህላዩ ዝትርጉም የብሉይ ብርሃን ረኺበን ደቀን ብምስሉ እሕና እንድሕር ለይለና ዓዲስ ጥሩሑስ ይታግብር እዩ ማዘር ዕደጋ እንዴት እናዳል ወራብ ማዘር መራሕትና ማንም ጨምላ ትሕተብለኩም ብምድያ ብሩዩ ትላለኹ ዕረፋ እንዲ ህዝቢ ትግራይ ብሉእ ብርሃን ደክን ክኽእል እኒዋ ደቅና ብምስውኦም ታኾን ክንደይ ተሓዝና የልቢ ዲኔክ ኣጽኒሐናልና እየን ወለድና ተቆላ ዓዲ ኸምሲን ክኽእልኒ ዝነገርስ ነገና ኣይድገሚ ኣይንዋጊ ኢላ ኣልኩም ኣብ ኮሜንት ጽሓፍ እዩ ተለ ኾይኑ ግን ትሪእዎ ኣለኹም ምዙ ኢላ ኮስዱና ደዲምኔው